ቀረባን ኮንኩም ነዚ ብዋን ጎድ ዋን ሳን ዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ካብ ወርቅን ኣልማዝን ዝኸበረ ዘይዳረጎ ዝኸበረ ግዜኹም ሂብኩም ንትከታተሉ ዘለኹም ፍቑራትን ክቡራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ከመይ ቀኒኹምለይ ኣለኹም ብሩኻት? ኣነ ብምሕረት ኣምላኽ፣ ብለውሃቱ፣ ብጸሎት ህዝቢ ኣምላኽ ሰላምን ሰናይን ጥዑምን ቀንየልኩምን ኣለኹልኩምን። እሞ ብናይ ህልዋትኩምሲ ካብቲ ኣነ ዝቐነኽዎ ንላዕሊ ቀኒኹምለይ ክትኮኑ ብጎይታ እምንቶ እዩ። ክትህልውለይ እውን፣ ካብቲ ኣነ ዘለኽዎ ንላዕሊ ክትህልውለይ እውን ብጎይታ እምንቶይን ትምኒተይን እዩ። እሞ ፍቑራት ኣሕዋተይ፣ እቲ ትጽሕፉለይ ጽሑፋት ኩሉ ግዜ ይበጽሓኒ እዩ። እትህቡኒ ብመልክዕ ምዕዶ ይኹን ብመልክዕ ነቐፌታ ይኹን ዝመጽእ ሃናጺ መግለጺ ፍቕርኹምን መግለጺ ድሌት ሰናይኩም ኣብ ልዕለይን ዝኾነ ጽሑፋትኩም ኩሉ ግዜ እንክርኢ ኣዝዩ ባህ እብለንን ንኣምላኸይ የመስግኖን። ንዓኻትኩም ከኣ ብስም እቲ ልዑል ኣምላኽ ኩሉ ግዜ ይባርኸኩም። እሞ ምዕዶኹምን ተግሳጽኩምን በረኸትኩምን ኩሉ፣ ኩሉ ንዓይ ይጠቅም ትብልዎን ኣይፈለየኒ እብል። እዚ ከም ትገብርዎ እኳ ርዱእ እንተኾነ፣ ከም ሰብ ክብል ስለ ዘለኒ እብለኩም ኣለኹ እምበር፣ ትገብርዎ ኢኹም። እቲ ምንታይ? ስለ ተፍቅሩኒ። እሞ ሎሚ እውን መቐጸልታ ናይታ ዝሓለፈት መደብ ሒዘ መጺአኩም ኣለኹ። ቁሩብ ከብርሆ ዘለኒ ወይ ኣጸቢቑ ምእንቲ ክርድኣኩም ክብሎ ዘለኒ ስለ ዘሎ ማለት፣ እሱ ኸኣ ኣብቲ መንፈሳዊ ከይዲ ናተይ ዝብሎ ዘለኹ ማለት እዩ። ክብሪ ንስሙ ይኹን። እስከ ነመስግን። ዘለኻን ዝነበርካን እትመጽእን ኩሉ እትኽእል ቅዱስን ህያውን ኣምላኽ፣ ኣቦ ጐይታና የሱስ፣ ኣቦ ክብሪ፣ ብሽም እቲ ቅዱስ ወድኻ የሱስ ነመስግነካን ንባርኸካን ኣሎና። ስምካ ክንጽውዕን ብስምካ ክንጽዋዕን ምኽንያት ዝኾነና ወድኻ የሱስ፣ ብቕዓት ዝኾነና ወድኻ የሱስ ስለ ዝሃብካና ኣዝየ ኤመስግነካ ኣለኹ ብሩኽ ኣምላኽ። ሕጂ እውን ጐይታየ፣ እዛ ዕድል እዚኣ ብምሕረትካ ስለ ዝረኸብክዋ፣ ንስኻ ሓይለይ ኮንካ፣ ንስኻ ጥዕናይ ኮንካ፣ ንስኻ መሰረት ህላወይ ኮንካ፣ ነዛ ሎሚ ዘካፍላ ከካፍል ዕድል ስለ ዝሃብካኒ፣ ብቕዓት ስለ ዝኾንካኒ ኣዝየ የመስግነካ ኣለኹ። ንኣሕዋተይ እውን እዛ ሎሚ ትመሓላለፍ ክሰምዑ ንስኻ ብቕዓቶም፣ ንስኻ ምስትውዓሎም ስለ ዝኾንካ ኸኣ ኣመስግነካ ኣለኹ። ንስኻ ኢኻ ከምቲ ብባርያኻ ኢሳያስ ዝበልካዮ፣ ኣነ እየ ዝነገርኩ፣ ዘስማዕኩ፣ ዘድሓንኩ ኢልካ ኢኻ እሞ፣ ኣብ ኩላትና ኩሉ እትገብር፣ ኣነ ክነግር ከለኹ ብኣይ እትነግር፣ ኣሕዋተይ ክሰምዑ ከለዉ ብኣኻ ዝሰምዑ፣ ካብን ናብን ምብራኽ ምድሓን ከድልየና ከሎ እንድሕን ብኣኻ እዩ። በቲ እንሰምዖ፣ እቲ እንሰምዖ ምስ ህይወትና ስለ ተሕብሮ እዩ። እሞ እዚ ኩሉ እዚ ክኾነሎም ንኣሕዋተይ እውን ናባኻ እማዕቆቦም ኣለኹ። ኣነ እውን ምንጋር ከም ዝግብኣኒ ክነግር፣ ክገልጽ ብዝኽእል ቃላት ክገልጽ ክኽእል፣ ክዛረብ ክኽእል ክኾነለይ ክእለተይ፣ ዓቕመይ ንስኻ ኢኻ። ወኣምላኽ፣ ናብዚ ሜድያ ዓለም ክመጽእ ከለኹ ዓቕመይን ክእለተይን ንስኻ ኢኻ ከም ዝበልኩ እዘክር። ሕጂ እውን ጽድቀይ ንስኻ፣ በቃ ምልኣተይ ንስኻ ኢኻ ናብዚ ክቐርብ ከለኹ እሞ፣ ሕጂ እውን ናባኻ ምዕቆብ ኣለኹ። ክብሪ ኩሉ ንዓኻ፣ ብሽም ወድኻ የሱስ። ኣሜን። ክብሪ ንስሙ ይኹን። ኣብዚ ምድሪ እዚ ክልተ ዓይነት ምሕደራ ኣሎ። ቲዮክራሲ፣ ዲሞክራሲ። እቲ ካልእ ኩሉ ኣቐሚጥና ማለት እዩ። ንበዓል፣ እዚ በዓል ፒሮክራሲ ዶ፣ ካፒታሊዝም ዶ፣ ፊውዳሊዝም ዶ፣ ሶሻሊዝም፣ ኮሚኒዝም ዝበሃል ኩሉ ገዲፈ፣ እተን ክወስደን ደልየ ዘለኹ እሰን ስለ ዝኾና፣ ኣብ መወዳእታ እውን ዘለዋ እሳተን እየን። ኣብዚ ምድሪ እዚ ኩሉ ግዜ ክልተ ነገር እዩ ዘሎ። ካብ ክልተ ነገር ወጻኢ ኸኣ ክህሉ ኣይክእልን እዩ። እዚ ማለት ጽድቂ ኣሎ፣ ሓጢኣት ኣሎ፣ ህይወት ኣሎ፣ ሞት ኣሎ፣ በረኸት ኣሎ፣ መርገም ኣሎ፣ ሓቂ ኣሎ፣ ሓሶት ኣሎ። እዚ እቲ ኣሉታዊ ዝኾነ ነገራት ከም እኒ ሓጢኣት፣ መርገም፣ ሞት፣ ሓሶት፣ ጸልማት፣ እዚኣቶም ክነብሩ ክሳዕ ዘለዎም ክሳዕ ግዜኡ ዝነብሩ እዮም። እቶም ብኣንጻር ናይዚኦም ዘለዉ ኣወንታዊ ነገራት ማለት ህይወት፣ በረኸት፣ ሓቂ፣ ብርሃን ዝዓይነቶም ድማ ባህሪ ኣምላኽና እዮም፣ ዘለኣለማውያን እዮም። ልክዕ ክልተ ነገር ከም ዘሎ ኣብቲ እንናበረሉ ውሽጢ፣ ኣብ ምሕደራ ውሽጢ ክንመጽእ ከለና እውን ልክዕ ከምኡ ክልተ ነገር ኣሎ። ዲሞክራሲ ኣሎ፣ ቲዮክራሲ ኸኣ ኣሎ። እዚ ክልቲኡ እዚ መሰልካን ግቡእኻን ዘማልእ እዩ። መሰልካ ዘማልእ፣ ግቡእኻ ድማ ክትሓትት ዘኽእል እዩ። እዚ ክልተ እዚ ግን ክልቲኡ ዝተፈላለየ ነናቱ መሰረትን ነናቱ ህንጻን ዘለዎ፣ ነናቱ ኣካይዳ፣ ነናቱ ኣገባብን ስርዓትን ዘለዎ ድማ እዩ። እቲ ቲዮክራሲ ዝብሎ ዘለኹ፣ እታ ቲዮ እትብል ቃል ብግሪኽ ኣምላኽ ማለት ክትኮን ከላ፣ ክራሲ እትብል ቃል ምሕደራ ማለት እያ። እዚ ቲዮክራሲ ክብል ከለኹ ኣምላኻዊ፣ መለኮታዊ ምሕደራ ስርዓት እብል ኣለኹ ማለት እዩ። ዴሞክራሲ ክብል እንከለኹ ብግሪኽ ዴሞ ማለት ህዝቢ ወይ ህዝባዊ፣ ክራሲ ክበሃል ከሎ ምሕደራ ማለት እዩ። ንኣብነት ህዝባዊ ጸቕጢ ክንብል እንከለና ማለት ሰላማዊ ሰልፊ ዴሞንስትሬሽን ኢና ንብል። ዴሞ ትብል ሕጂ ነቲ ህዝቢ እያ ትውክል ዘላ ማለት እዩ። ክብሪ ንስም ይኹን። ሕጂ እዚ ክልቲኡ እዚ እንታይ ኣለዎ እንድሕር ኢልና፣ ፍርዲ እውን ኣለዎ ናቱ። ኩሉ ነገር ናቱ፣ ነናቱ ዘለዎ እዩ። እዚ ክልቲኡ እዚ እሞ ሕጂ ክልቲኡ እንታይ ክንገብር ኣምጺናዮ? ንምንታይ መጺኡ እንተ ደኣ ኢልኩምኒ፣ ክልቲኡ ዘምጻኽዎ ሓደ ነገር ክብል ስለ ዘለኹ እየ። መን ኣንጊስካ ኣለኻ ክትፈልጥ እንተኾንካ፣ ንርእስኻ ብኣየናይ ዓይነት ምሕደራ ቀይድካያ ከም ዘለኻ፣ ወይ ኣብ ትሕቲ ኣየናይ ዝዓይነቱ ምሕደራ ንርእስኻ ኣግዚእኻያ ከም ዘለኻ ምፍላጥ ጥራይ እዩ ዘድሊ። ኣብ ቀዳማይ ሳሙኤል ኣብ ምዕራፍ 8 ክነንብብ እንከለና፣ ዓበይቲ ቤት እስራኤል፣ ናይ ቤት እስራኤል ዓበይቲ፣ ኣብ ዘመንና ከምዚ ዓበይቲ ዓዲ ንብሎ ዝዓይነቱ ማለት እዩ፣ ተኣኪቦም ነቲ ህዝቢ ወኪሎም ናብ ሳሙኤል፣ ናብ ነቢ ሳሙኤል መጺኦም። ናብ ነቢ ሳሙኤል መጺኦም ሓቲቶሞ፣ ንስኻ ኣሪግካ ኢኻ ኢሎሞ። ደቅኻ ኸኣ ብመገድኻ ኣይከዱን እዮም ዘለዉ። መማለጃ እናተቐበሉ ፍርዲ የቐይንኑ ኣለዉ። እሞኸ ሕጂሲ ከም ናይ ከባቢና ዝበለ ንጉስ ሃበና ኢሎም። ከም ናይ ከባቢና ዝበለ ንጉስ ሃበና። እንታይ ደልዩ ኣለዉ ማለት እዮም ሕጂ? ኣብ ከባቢኦም ዘለዋ መንግስታት እርኢ ኣለዉ። እዚ መንግስታት እዚ እንታይ እዩ? ህዝቢ ዝመርጾ ይነግስ። ህዝቢ ኣብ ቅድሚ መንግስቲ ክቐርቡልና ይኽእሉ እዮም ዝበሎም ባይቶ ወኪላቱ ዝኾኑ ይመርጽ፣ ይሸይም። በቃ እቲ ህዝቢ ሽዑ እቲ መንግስቲ ብናቱ ኣመሓድራ የመሓድሮም። ከምዚ እዮም ሪኦም። እቲ ምንታይ ከምኡ ብል ኣለኹ? እቲ ዝነበረ እዩ መሊሱ ዝነብር። እንታይ መሲልዎም እዩ ሕጂ ቤት እስራኤል ከምኡ ደልዮም ዘለዉ እንድሕር ኢልና፣ ናይታ ባዕሎም ዘይመርጹ ምህላዎም ኣብ ባርነት ዘለዉ ኮይኑ ስለ ተረድኦም እዩ። በቃ ንርእሶም ክግምግምዋ ከለዉ ትሕተ ግምት ኣእትዮምዋ፣ ከምዚ ኣንደር ኤስቲሜሽን ከም ዘለዉ ከምኡ ኮይኑ ተሰሚዕዎም ማለት እዩ። ሕጂ ባዕሎም ክመርጹ እንተ ደኣ ክኢሎም ሽዑ ነጻነት ዝረኸቡ ኮይኑ ክርድኦም ማለት እዩ ዝኸውን ዘሎ። ኣሃ። ብኻልእ ኣዘራርባ ሕጂ እንታይ ይደልዩ ኣለዉ እንድሕር ኢልና፣ ዴሞክራሲ ይደልዩ ኣለዉ። ካብታ ኣምላኽ ንህዝቡ ካብ ምድሪ ግብጺ ዘውጽኣላ ግዜ ጀሚሩ ዝመርሖም ባዕሎም ኣይመረጹን። ማለት ሙሴ ባዕሎም ኣይመረጽዎን። ንሶምስ ኣይምደለይዎን እኳ ደኣ ከምቲ እነንብቦ ኣይምደለይዎን። ግን ኣምላኽ ዝደለዮ ኮይኑ ንሱ ተዋሂብዎም። ብድሕሪ እዚ ሙሴ ጉያኡ ምስ ፈጸመ ድማ እያሱ መጽዩ። እያሱ ክወሃቦም ከሎ እውን ሕጂ እውን ብምርጫኦም ብድሌቶም ኣይኮኑን። እዚ ኢና እቲ እንሪኦ። ስለዚ ሕጂ እቲ ቀደም ንኣምላኽ ዝፈልጥ ዝነበረ ወለዶ፣ እቲ ሙሴ ካብ ምድሪ ግብጺ መሪሕዎ ዝወጸ ወለዶ ይኹን፣ እቲ እያሱ ዝመርሖ ወለዶ ይኹን፣ ኩላቶም ብመጠን እታ ንኣምላኽ ዝፈልጥዎ፣ ብመጠን እቲ ኣምላኽ ንዕኦም ዝገበረሎም ዝዝክርዎን ዝርድእዎን፣ በዚ ምርጫ እዚ ባህ ኢልዎም ክጓዓዙ ከለዉ ነንብብ። ደስ ኢልዎም። ምናዳ ብእያሱ ዝነበረ ወለዶ፣ ምናዳ እቲ እያሱ ዝመርሖ ወለዶ ማለት እዩ። እዚ መበገሲ መልእኽተይ ኮይኑ ዘሎ ቀዳማይ ሳሙኤል ምዕራፍ 8 ግን ካበይ እዩ መንቀሊኡ? ካበይ እዩ ስሩ ህዝባዊ ምሕደራ ዝደለዩ? ከም ናይ ከባቢኦም ዝበለ መንግስታት ዝደለዩ ካበይ እዮም ተበጊሶም? እንታይ እቲ ምንጮም? እንታይ እቲ ስሩ? እቲ ስሩ ካብ ንኣምላኽ ዘይፈልጡ ወለዶ ስለ ዝመጹ እዮም። መሳፍንቲ ምዕራፍ 2 ጥቕሲ 10 ክነንብብ ከለና ብሩህ ቃል ንረክብ ኢና። ነዚ ዝብሎ ዘለኹ ዘብርህ እንታይ ይብለኩም ኣለኹ? እቶም ብዘመን ሳሙኤል ዝነበሩ ወለዶ ከም ናይ ከባቢኦም ዝበለ ምሕደራ ምምናዮምን ምድላዮምን ነቲ ኣብ ልዕሊኦም ዘሎ ምሕደራ ምክሽማሾምን ምቆሻሾምን ምዃኑ ርዱእ እዩ። እዚ ኸኣ ባርነት ስለ ተሰምዖም እዩ። ባዕሎም ዘይመርጹ ምዃኖም ክርእዩ ከለዉ መሰል ዘይብሎም ኮይኑ ተረዲእዎም ስለ ዘሎ እዩ። ብኸምኡ ስለ ዘንበብዎ እዩ። ብኸምኡ ከንብብዎ ግን እቲ ምንጩ እንታይ እዩ እንድሕር ኢልና፣ እቲ ምንጩ፣ እቲ ስሩ ካብ ንኣምላኽ ዘይፈልጥ ወለዶ ስለ ዝመጹ እዩ። መሳፍንቲ ምዕራፍ 2 ጥቕሲ 10 ከነንብብ ከለና፣ እያሱ ሞተ ምስ በለ፣ እቶም ዓበይቲ ኩሎም ናብ ህዝቦም ተኣከቡ ምስ በለ፣ ድሕሪ እዚ ንእግዚኣብሔርን ነቲ ንሱ ንቤት እስራኤል ዝገበረሎም ግብርታትን ዘይፈልጥ ካልእ ወለዶ ኣብ እስራኤል ተንስአ ይብል። እንታይ መጽዩ? እንታይ ዓይነት ወለዶ መጽዩ ብሩኻት? ንእግዚኣብሔርን ነቲ ንሱ ንቤት እስራኤል ዝገበረሎም ምሕረትን ዘይፈልጥ፣ ወይ ነቲ ንሱ ንቤት እስራኤል ዝገበረሎም ግብርን ዘይፈልጥ ካልእ ወለዶ ተንሲኡ። እዚ ከም ዝበለ ወለዶ ካብቲ እያሱ ዝመርሖ ዝነበረ ወለዶ እዩ ተበጊሱ ዘሎ። ኸኣ እዚ ሕጂ ካልእ ጫሌዳ ከይንኸፍት ምእንቲ ነዚ ናብቲ መልእኽተይ ቀጥታ ክቐጽል። ምኽንያቱ እዚኣቶም እውን ስለምንታይ እዮም ንኣምላኽ ዘይፈልጡ ኮይኖም ዘለዉ እንተኢልና ሱር ኣለዎም። ወይ ሕጽር ኣቢለ ተንኪፈያ፣ ጥቕስ ኣቢለ ከም ምጥቃስ ጠቒሰ ክሓልፍ እንተድለየ፣ እቲ እያሱ ዝመርሖ ዝነበረ ወለዶ 31 ነገስታት ከም ዝሰዓረ ትፈልጡ ኢኹም። መዋእሎም ኣብ ውግእን ርስቲ ኣብ ምርግጋጽን ኣብ ምውራስን ኣብ ዝብል ነገር ደኣ የድህቡ ነይሮም እምበር፣ እቲ ሙሴ ባርያ ኣምላኽ ዝበሎ ንደቅኻ ኮፍ ክትብል ከለኻ መሃሮም ዝብል ኣይገብርዎን ስለ ዝነበሩ እዩ። ኣብ ዕዮ ዘበለ ኩሉ ግዜ ረብሓ ስለ ዘሎ ኸኣ፣ እቲ እያሱ ዝመርሖ ዝነበረ ወለዶ ኣብ ከምዚ ኣብ ላዕሊ ዝጠቐስክዎ ዝዓይነቱ ሃዋሁ ስለ ዝነበረ፣ ንደቁ ንምምሃር ግዜ ኣይነበሮን። ከም ውጽኢት ናቱ ኸኣ እቶም ደቁ ኸኣ ንኣምላኽ ዘይፈልጡ ክኾኑ ኮይኖም። ሕጂ ካብዚ ንኣምላኽ ዘይፈልጥ ወለዶ እንታይ ትጽበዩ? ንኣምላኽ ዘይፈልጥ ወለዶ ጥራይ እዩ ዝመጽእ። ምኽንያቱ ኣበይ ንሱ ንኣምላኽ ዝፈልጥ እንተኾነ ደኣ እሞ ንኣምላኽ ዝፈልጥ ወለዶ ክፈሪ? ኣምላኽ ብተኣምራት ኣብዚ ነገር እዚ ጣልቃ እንተዘይኣትዩ ንኣምላኽ ዝፈልጥ ወለዶ ክህሉ ኣይክእልን እዩ ካብቲ ንኣምላኽ ዘይፈልጥ ወለዶ። ወይ ካብቲ ንኣምላኽ ዘይፈልጥ ወለዶ ንኣምላኽ ዝፈልጥ ወለዶ ክመጽእ ኣይክእልን እዩ። እዚ ግን ኣስምሩሉ፣ ኣምላኽ ብተኣምራት ጣልቃ ተደይ ኣትዩ ኢለ ትብል ቃል። ከምኡ ስለ ዝኾነ እዩ እምበኣር፣ ሕጂ ካብቲ ንኣምላኽ ዘይፈልጥ ወለዶ ስለ ዝመጹ እዮም እምበኣር እዚኣቶም እውን እቲ ያህወ ዝመርሖም ምህላዉ፣ ያህወ ዝቐብኣሎም ነቢ ምህላዉ፣ እዚ ዓቢ ዕድል እዚ ከም ዕቤቱ፣ ከምቲ ዓቢ ዕድል ምዃኑ፣ ከም ርዝነቱ፣ ከም ክብሩ ዘይተረድኡ እሞ፣ ከም ናይ ከባቢኦም ዝበለ መንግስቲ ክህልዎም ዝተመነዩ። ንኣምላኽ ዝፈልጥዎ ነይሮም እንተዝኾኑ፣ እዞም ወለዶ እዚኦም፣ ንስኻ ኣሪግካ ኢኻ ኣይምበልዎን ንሳሙኤል። ማለት፣ ሳሙኤል የመሓድሮም ከም ዝነበረ ጥራይ እዮም ዝፈልጡ። ርኢኹም? ግን ኣብቲ ሓቂ ክንመጽእ ከለና፣ ሳሙኤል ዘይኮነ፣ እቲ ኣብ ሳሙኤል ዝሓደረ ቅብኣት፣ ንሱ እዩ ዘመሓድሮም ነይሩ። ንኣምላኽ ዝፈልጥዎ እንተዝኾኑስ፣ ሳሙኤል ምንም እኳ እንተኣረገ፣ እቲ ኣብ ሳሙኤል ዘሎ መንፈስ፣ እቲ ኣብ ሳሙኤል ዘሎ ቅብኣት ግን ኣይኣርግን እዩ። እሞ ንሱ እዩ ዘመሓድረና ምበሉ ነይሮም። ንኣምላኽ ዝፈልጡ ነይሮም እንተዝኾኑስ፣ ኣምላኽ ሳሙኤል ኣሪጉ ከም ዘሎ ይርኢ ኣሎ፣ ደቁ ብመገዱ ከም ዘይከዱ ኸኣ ይሪኦም ኣሎ እሞ፣ ክበጽሓና ግዜኡ ንጸበ እኳ ምበሉ ነይሮም። ሕጂ ግን ኣይፈልጥዎን ምዃኖም እዩ። ብዝኾነ፣ ዋላ ነዞም ዘይፈልጥዎ ወለዶ፣ ስለ ኣቦታትና ኣብርሃምን ኢሳቕን ያዕቆብን ኢሉ ግና ኣምላኽ፣ ሕጂ እውን ብናቱ ምሕደራ እዩ። ክሳብ ኣብዛ ሰዓት፣ ክሳብ እዛ ከም ናይ ከባቢና ዝበለ መንግስቲ ሃበና ዝበሉላ፣ እሞ ከም ናይ ከባቢኦም ዝበለ መንግስቲ ዝትከለላ እዋን፣ ክሳብ ኣብኣ፣ ክሳብ ዘመን ነቢ ሳሙኤል፣ ብናቱ ኣመሓድራ ዘመሓደሮም። እዚ ኩሉ ኣብ ዘመን መሳፍንቲ እውን እንተ ርኢና፣ እንድሕሪ ምልስ ኢልና፣ መስፍን ባዕሎም መሪጾም ኣይፈልጡን እዮም። ዋላ ንኣምላኽ ዘይፈልጡ ከለዉ፣ ኣምላኽ እዩ ዝመርጸሎም ነይሩ፣ ኣምላኽ እዩ ዘተስኣሎም ነይሩ። ካብ ነፍሲ ወከፍ ነገዳት ቤት እስራኤል ከኣ ኣተሲኡሎም። ብዘይ መስፍን ምህላው ሳዕቤኑ ኣሉታውነቱ ማዕረ ክንደይ ምዃኑ ክመሃሩ እንተኣድለየ ኸኣ፣ ድሕሪ ሞት ሲምሶን ብዘይ መስፍን ይኺዱ ሓዲግዎም። እዚ ካብ መሳፍንቲ ምዕራፍ 17 ክሳዕ መሳፍንቲ 21 ዘሎ ምዕራፋት ክንሪኦ እንኽእል ነገር እዩ። እዚ ኢና ንርኢ። ኣሃ፣ ሪኹሞ? እሞ ኣብዚ ከመይ ነይሮም? መሳፍንቲ ምዕራፍ 17 ጥቕሲ 6 ክደግማ እየ። መሳፍንቲ ምዕራፍ 17 ጥቕሲ 6። መሳፍንቲ ምዕራፍ 18 ጥቕሲ 1። መሳፍንቲ ምዕራፍ 18 ጥቕሲ 1። መሳፍንቲ ምዕራፍ 25፣ ይቕሬታ፣ መሳፍንቲ ምዕራፍ 21 ጥቕሲ 25። ኣብዘን ሰለስተ ጥቕስታት ክነንብብ ከለና፣ ነፍሲ ወከፍ ከምቲ ቅኑዕ ኮይኑ ዝተራእዮ ይገብር ነበረ ዝብል ጽሑፍ ንረክብ። ክነሱ እንታይ ኢሉ ከሎ ኣምላኽ ብባሪኡ ሙሴ ገይሩ፣ ናብታ እግዚኣብሔር ንርስቲ ዝህበኩም ምድሪ ክትኣትዉ ትኸዱ ኣለኹም እሞ፣ ነፍሲ ወከፍ ከምቲ ቅኑዕ ኮይኑ ዝተራእዮ ኣይትግበሩ። እንታይ ደኣ? ከምቲ ቅኑዕ ዝኾነ ጥራይ ኢሉ ነጊርዎም ነይሩ እዩ። ንሳቶም ግና ከምቲ ቅኑዕ ኮይኑ ዝተራእዮም ይገብሩ ነይሮም። በዚ ንኣምላኽ ዘይፈልጡ ምዃኖም ተጋሂዶም እዮም። መስፍን እንክመጾም ዝነቓቕሑ፣ መስፍን ዘይብሎም እንክኾኑ ናብ ጣኦታት ዝጓናብሑ ምንባሮም እውን ንኣምላኽ ዘይፈልጡ ምዃኖም እዩ ዘርእየካ። ከምዚ ክነሶም ግን፣ ከምቲ ኣቐዲመ ዝበልክዎ፣ ኣምላኽ ስለ ኣቦታትና ኣብርሃምን ይስሐቅን ያዕቆብን ኢሉ ባዕሉ ዘመሓድሮም መስፍን ይመርጸሎም ነይሩ። ብዘይ መስፍን ምንባር፣ እቲ ጉድለቱ፣ እቲ ጉድኣቱ፣ እቲ ኣሉታዊ ናቱ እንታይ ምዃኑ ክመሃሩ እንተድለየ ኸኣ፣ ድሕሪ ሲምሶን ክሳዕ ዘመን ኤሊ፣ ክሳዕ ዘመን ነቢ ሳሙኤል፣ ማለት ምትሳእ ሳሙኤል፣ ክሳብ ኣብኡ ይኺዱ ሓዲጎም። በዚ ተማሂሮም መንግስቲ ከም ዘድልዮም እኳ እንተፈለጡ፣ ግን ሕጂ ኸኣ እንታይ ደልዮም? ከም ናይ ከባቢና ዝበለ መንግስቲ ሃበና ኢሎም። ከም ናይ ከባቢኦም ዝበለ መንግስቲ ኸኣ ተዋሂብዎም። ኣብዚኣ እውን ግና ክተስተብህሉላ ዝደሊ፣ ዋላ ክህቦም ከሎ እውን መን እንገሰና ዝብል ግን ሕጂ እውን እግዚኣብሔር ባዕሉ እዩ ወሲድዋ እታ ዕድል። መን ክነግሰና ኣብ ዝብል መጺኦም ባዕሎም ክመርጹ ሕጂ እውን ኣይተፈቕደሎምን ኣይተዋህቦምን። ግን እቲ ዝምረጽ ግና ምንም እኳ እግዚኣብሔር ኣምላኽ እንተመረጸሎም፣ ግን ከም ናይ ከባቢኦም ህዝብታት ዘሎ መንግስታት ገይሩ ዘመሓድር እዩ ተዋሂብዎም። ሳኦል ኣህዛብ ኣይኮነን፣ ካብ ቤት እስራኤል እዩ። መዕበያኡ ኩሉ ካብ ቁልዕነቱ ተመልሚሉ ዝወፅኣሉ እንታይ እዩ ተኢልና? ፍርድታት ኣምላኽ፣ ስርዓታት ኣምላኽ እዩ። ግና እግዚኣብሔር ኣብ ልቢ ዝመልኽ ኣምላኽ፣ በቃ ከም ናይ ኣህዛብ ኣመሓድራ ክመሓደሩ እንተድለየ፣ ከም ናይ ኣህዛብ ኣመሓድራ ንኸመሓድሩ ኣብ ልቡ መሊኹ ማለት እዩ። ስለምንታይ ከምኡ እብል ኣለኹ? ንቆልዓ እታ ክኸደላ ዝግብኦ መገዲ ኣላምዶ ስለ ዝኾነ። እሞ ብኣ እንድሕር ከይዱስ ምስ ኣረገ እኳ ካብኣ ኣየግልስን እዩ። ሪኢኹሞ? ከምኡ እዩ እሞ፣ ግን እዚ ከግልስ ከሎ ዶ ንሪኦ? እግዚኣብሔር ኩሉ ዝገብር ኣምላኽ ስለ ዝኾነ እዩ። ክብሪ ንስሙ ይኹን። ሕራይ። እሞ ኣብዚ ግዜ እዚ እምበኣር ሕጂ ንኣምላኽ ነንግስ ኣለና እንዳበሉ ቤት እስራኤል ኣህዛባዊ ምሕደራ፣ ከም ናይ ከባቢኦም ዝበለ መንግስታት ዘለዎ ምሕደራ ክመሓደሩ፣ ብኡ ክግዝኡ ዝመረጹ። እግዚኣብሔር ክብሉ ድዮም? እወ። ኣምላኽ ኣቦታትና ክብሉ ድዮም? እወ። ግን እቲ ዝመሓደሩሉ ኣገባብ ምሕደረኦም፣ እቲ ዝፍረዱሉ ኣገባብ ፍርዶም፣ ኩሉ ግና ከም ናይ ከባቢኦም ዝኾነ መንግስታት እዩ። ሕጂ ናበየ በዚ ክመጽእ? ክልተ ዓይነት ምሕደራ፣ ሕጂ ካብዛ ግዜ እዚኣ ጀሚሮም ሳኦል ነጊስዎም ክሳብ ዝነበረ ካብ ቴዎክራሲ ናበይ መጺኦም ኣለዉ? ናብ ዲሞክራሲ። ዴሞክራሲ ህዝባዊ ምሕደራ ክሳብ ዝኾነ ትርጉሙ ኸኣ ህዝቢ ዝደለዮ ዝዛረበሉ፣ ዝመሰሎ ዝገብረሉ ባይታ ዝጣጣሓሉ ስርዓት እዩ። ቅኑዕ ድዩ እቲ ክገብሮ ደልዩ ዘሎ ወይስ ኣይፋል ካልእ ሕቶ እዩ። ዝመሰሎ ቅኑዕ ኮይኑ ዝተራእዮ ክገብር፣ ቅኑዕ ኮይኑ ዝተራእዮ ክዛረብ፣ ቅኑዕ ኮይኑ ዝተራእዮ ክፈርድን ክሽምግልን ዝኽእል ባይታ ዘጣጥሕ ማለት እዩ ህዝባዊ ምሕደራ። ህዝባዊ ምሕደራ ክንብል ከለና ካብ ህዝብን ብህዝብን ንህዝብን ዝኾነ ነገር ማለት ምዃኑ ርዱእ እዩ። ካባይ ንላዕሊ ትፈልጥዎ ኣሕዋት ኣለኹም ኣብዚ። ምናልባሽ ኣብ ቅድሜኹም እዛረብ ምህላወይ እኳ እቶም ከምኡ ትፈልጡ ጽቡቅ ጌርኩም፣ ኣብ ቅድሚ በዓል ዋጣ ዝዋጢ ኣይክዋጥን፣ እንታይ ደኣ ከውጠጢ እዩ ዝዓይነቱ እዩ ዝኸውን። ግን ደሓን፣ እታ ዓቕመይ ክነግር ስለ ዘለኒ ጥራይ እየ። ክብሪ ንኣምላኽ። እሞ ካብ ህዝብን ብህዝብን ንህዝብን ክሳብ ዝኾነ፣ ህዝቢ ማለት ከኣ ብሰባት ዝተሃንጸ ናይ ብዝሒ ሰባት ድምር ማለት እዩ ህዝቢ። ኣሃ። ሰብ ኣብ ዝብል ነገር ምስ መጻና ኸኣ፣ ሰብ ጽባሕ ዝኸውን እኳ ከይፈልጥ ግዜ ዝጋርዶ ፍጡር እዩ። ጽባሕ ዝኸውን ከይፈልጥ ግዜ ዝጋርዶ ካብ ኮነ ኸኣ፣ ጽባሕ እታ ቅንዕቲ ክፈልጣ እንተኾይኑ፣ ሎሚ እታ ቅንዕቲ ኣይፈልጣን እዩ። ምኽንያቱ ኣብ ጽባሕ ስለ ዘየለ፣ ናብ ጽባሕ ስለ ዘይበጽሐ። ስለዚ እንታይ እዩ ዝፈልጥ ሕጂ? እታ ሎሚ ቅንዕቲ ኮይና ትረኣዮ ዘላ እዩ ዝፈልጥ። ስለዚ እቲ ሕጊ ክሕንጽጽ ከሎ በየን ድሕንጽጽ? በዛ ሎሚ ቅንዕቲ ትመስሎ ዘላ፣ በዛ ሎሚ ሓቂ እያ ዝብላ ዘሎ ብኣይ ዝሕንጽጽ። ስለዚ ከምኡ ክሳዕ ዝኾነ እንታይ እዩ ዝኸውን ድሕሪ ኢልና፣ እቲ ሕጊ እውን ብዝመስለካ ሕግታት ዝቐውም እዩ ዝኸውን። እዚ ዲሞክራሲ እዩ። ቴዎክራሲ ኸ እንተ ኢልና ኸኣ ካብ ኣምላኽን ብጎይታን ንኣምላኽን እዩ ዝኸውን። እቲ ዝመርሕ ካብ ኣምላኽ ይመጽእ፣ እቲ ንሱ ዝሕገጎ ሕጋጋት ካብ ኣምላኽ ይኸውን። እቲ ኣምላኽ ዝቐብኦ ኸኣ ብእኡ ብጎይታ ዘመሓድር ይኸውን። እቲ ፍረ ኸኣ ንኣምላኽ ይኸውን። ከምዚ ክሳዕ ዝኾነ ቴዎክራሲ ምሕደራ ጽድቂ እዩ። ቴዎክራሲ ምሕደራ ሓቂ እዩ። ምሕደራ ሓቅን ጽድቅን ምእንቲ ክኸውን መሰረቱ ፍጹም ፍልጠት እዩ። ኣምላኻዊ ምሕደራ ዝመስለካ ዘይትዛረበሉ፣ ብዝመስለካ ንህዝቢ ዘይትመርሓሉ፣ ንኣምላኽ ዕቤቱ ርኢኻ ንኣምላኽ ብምፍራህ ድምፁ እትጽበየሉ፣ ድምፁ ረኺብካ እዝን እትን እትገብረሉ ምሕደራ እዩ። ምሕደራ ዕረፍቲ፣ ምሕደራ ቅሳነት፣ ምሕደራ ነጻነት እዩ። እቲ ናይ ሓቂ ነጻነት ንሓደ ዘይትጥቅነሉ፣ ንሓደ ዘይተጸልመሉ፣ ይትረፍ ዘጠቅኖ ቃላት ክትዛረብሲ፣ ዘጠቅኖ ሓሳብ ክትሓስብ እኳ ግዜ ዘይትረኽበሉ፣ ክሳብ ከምዚ እዩ ዘንጽሃካን ዝቕድሰካን እቲ ኣምላኻዊ ምሕደራ። ኣምላኻዊ ምሕደራ ማለት ቴዎክራሲ ብኻልእ ኣዘራርባ እንታይ ማለት እዩ? ክህነታዊ መንግስቲ፣ መንግስቲ ክህነት ማለት እዩ። ቀዳማይ ጴጥሮስ ምዕራፍ 2 ጥቕሲ 8 ኣለና እዚ። ራእይ ዮሃንስ ምዕራፍ 5 ጥቕሲ 9ን 10ን እውን ኣለና። ንኣምላኽ መንግስትን ካህናትን ክኾኑ ዓዲግካሉ ኢኻ ኢሎም እንዳመስገኑ ኣለዉ ንጎይታና የሱስ። ክብሪ ንስሙ ይኹን። ኣብ ዘጸኣት ምዕራፍ 19 ካብ 4 ክሳብ 6 እውን ከምኡ ተመሳሳሊ ነገር ንረክብ ኢና። መንግስቲ ክህነት፣ መንግስቲ ክህነት ኣብኡ እቲ ዝፈርድዎ ፍጹም ካብ ምዃኑ ዝተላዕለ ገለ ብናይ ባእሲ ነገር ወይ ገለ ብናይ መፍጋእቲ ወይ ብናይ ቁስሊ ነገር እንተለካ ኢሉ ዘዳግም ምዕራፍ 17 በተን መዓልታት እቲኣተን ካህናት ዘለዉ ወይ ናብተን በተን መዓልታት እቲኣተን ፈራዲ ዘሎ ናብኡ ኺድ፣ ነገርካ ንገሮ፣ ሽዑ ንሱ ዝብለካ ግበር። ካብኡ ንየማን ወይ ንጸጋም ኣይትበል። ካብኡ ንየማን እንታይ ማለት እዩ እንድሕር ኢልና፣ ካብቲ እቲ ካህን ወይ ካብቲ እቲ ፈራዲ ዝብለካ ዘሎ ካብኡ ዝበለጸ ኮይኑ ዝረኣየካ ሓሳብ ክህሉ ይኽእል እዩ። ካብኡስ ዝቐንዐ ኮይኑ ዝረኣየካ ሓሳብ ክህሉ ይኽእል እዩ። ናብኡ እኳ ኣይትማእዘን፣ ናብቲ ዝበለጸ ኮይኑ ዝረኣየካ ዘሎ ሓሳብ እኳ ኣይትኺድ፣ ናብኡ እኳ ኣይተግልስ፣ ከምቲ እሱ ድብለካ ግበር ክሳብ ዝብል፣ ክሳብ ክንድዚ ብፍልጠት ከም ዝግበር እቲ ምሕደራ እዩ ዝነግረና። እታ ብትዕቢት ዘረባ ናይቲ ፈራዲ ዘይትሰምዕ ነፍሲ ንሳ ካብ ማእከል ህዝባ ክትብንቆስ እያ ኢሉ ድማ የጠንቅቐና። ሕጂ እዚ እንታይ እዩ? ስለምንታይ በቲ እሱ ዝብለካ ኪድ፣ ካብኡ ንየማን ወይ ንጸጋም ኣይትበል ዝብል ዘሎ እንድሕር ኢልና፣ ንሱ ብፍጹም ፍልጠት ከም ዝነግረካ ርዱእ ስለ ዝኾነ ማለት እዩ። ስለምንታይ ንስኻ ፍጹም ፍልጠት ትነግር? እቲ ቅብኣት እዩ ኣብኡ ዝዓዪ። እዚ እዩ እቲ ሓቂ፣ እቲ ክኸውን ዘለዎ እየ ዝነግረኩም ዘለኹ። እዚ እዩ እዚ ሕጂ እቲ ናይ ቴዎክራሲ ዓይነት ቴዎክራሲ፣ ኳሊቲ ናይቲ ቴዎክራሲ እየ ዝነግረኩም ዘለኹ። ክሳብ ከምዚ እዩ እሞ በጥ ኢልካ ሰሪሕኻ ትነብረሉ እዩ። እምበኣርሲ ናብ ህይወትና ንምጻእ። መን ኣንጊስና ኣለና? ንኣምላኽ ኣንጊስና ኣለና እንተ ኢልና፣ የሱስ እዩ ንጉስ ናይ ህይወተይ ዘሎ እንተ ኢልና፣ እሞ ብቴዎክራሲ ኢና ንኸይድ ዘለና ማለት እዩ። የሱስ ኣንጊሰ ኣለኹ እናበልና እንተ ደኣ ብዲሞክራሲ ንኸይድ ኣለና ኮይንና ግን ንጋገ ኣለና። ንጋገ ኣሎና። ፍጹም ንጋገ ኣሎና ነስተብህል። እሞ ሎሚ እውን ነንብቦ ዶ ብሩኻት? ቤት እስራኤል ንእግዚኣብሔር ኣምላኽ ከም ናይ ከባቢና ዝበለ መንግስቲ ሃበና ኢሎሞ ንብል ዶ? ግን እቲ ንሳቶም ዝደለይዎ ዓይነት ምሕደራ እንድሕር ንነብረሉ ኣለና ኮይንና፣ ከምቲ ናቶም፣ ከምቲ ሽዑ፣ ከምቲ ተመነይዎ ምሕደራ፣ ከምቲ ክህልዎም ዝደለይዎ ምሕደራ፣ ብኡ እንድሕር ንቕየድ ኣለና ኮይንና፣ ንሕና እውን እሶምስ እኳ ሃበና ኢሎም፣ ንሕናስ ሃበና ከይበልና ባዕልና ኣንጊስናዮም ኣለና ማለት እዩ። ባዕልና እግዚኣብሔር ገዲፍና ካልእ ኣንጊስና ኣለና ማለት እዩ። ንሶምስ እኳ ንእግዚኣብሔር ሃበና ኢሎም፣ ንሕና ግን ሃበና ከይበልና ንኻልእ ንግዛእ ማለት እዩ። ንኻልእ ተገዚእና ኣለና። እዚ ኣበይ ማለት እዩ? ብኸመይ እንተ ኢልና፣ ከምቲ ኣብ ዝሓለፈ እዋን ተዛረብክዎ፣ እቲ እንህቦ ዓይነት ርእይቶ፣ እቲ እንነቕፎ ዓይነት ነቐፌታ፣ እቲ እንሓቶ ዓይነት ሕቶ ከመይ ንገብሮ ኣለና? ቅዱሳናዊ፣ ናይ ቅዱሳን ዓይነት ኣካይዳ፣ ናይ ቅዱሳን ዓይነት ኣቀራርባ ዶ ወይስ ናይ ኣህዛብ ዓይነት ኣቀራርባ? ክልቲኡ ዴሞክራሲ ይኹን ቴዎክራሲ መሰልካ እትረኽበሉ፣ ግቡእኻ እትሓተሉ እዩ። ግን ዲሞክራሲ መሰልካ ቅኑዕ ኮይኑ ብተራእዮ ዝምልስ፣ ግቡእኻ ቅኑዕ ኮይኑ ክሳዕ ተራእዮ ዝግድብ እዩ። ዲሞክራሲ እዩ። ቴዎክራሲ መሰልካ ብምሕረት ኣምላኽ እትሓተሉ፣ ብሞገስ ኣምላኽ እትረኽበሉ እዩ። ግቡእኻ ኸኣ ብሞገስ ኣምላኽ እትሓተሉ እዩ። እዚ እዩ። ቴዎክራሲ ከም ሓደ ስድራ ቤት እትኸደሉ፣ ጠሚሩ ዘኺደካ ቅኑዕ ኣገባብን ስርዓትን ዝሓዘ እዩ። ሕላገቱ ኸኣ ፍቕርን ምሕረትን እዩ። ቴዎክራሲ ተማላላእነት፣ ኣካልነት ክምህረና ከሎ፣ ዲሞክራሲ ማዕርነት፣ ተወዳዳርነት እዩ ዝምህረና። እሞ ኣብ ተወዳዳርነት ምስ መጻኻ ኸኣ ክወዳደር፣ ኣነ ክበልጽ፣ እቲ ሓደ ኣነ ክበልጽ፣ እቲ ሓደ ኣነ ክበልጽ ክትበሃል እንታይ ይኸውን? እቲ ሓደ ናይቲ ሓደ ጉድለት ከናዲ ግዜኡ የጥፍእ፣ ብጉድለት ናይቲ ካልእ ልዕል ክብል ምእንቲ። እዚ እዩ። ስለዚ ብሸነኸይ ኣምላኽ ፈትዩለይ ንቴዎክራሲ ደኣ እምበር ንዲሞክራሲ ስለ ዘይመርጽ፣ ንቴዎክራሲ ርእሰይ ከግዝእ ካብኡ ኮይኑለይ ስለ ዘሎ፣ ኣብዛ ንዓይን ንኣኻትኩምን እትራኽብ፣ ኣነ ካባኻትኩምን ብኣኻትኩምን ዝመሃረላ፣ ንስኻትኩምን እቲ ኣባይ ዘሎ ጸጋ እትረኽቡላ ቻነል እዚኣ፣ ርእይቶታትኩም ይኹን ሕቶታትኩም ይኹን ኩሉ ብቲዮክራሲያዊ ኣገባብ ደኣ እምበር ብዲሞክራሲያዊ ኣገባብ ከም ዘይከውን እዚኣ ከረጋግጸልኩም እፈቱ። ዓይነት ርእይቶን ሕቶታትን ብመልክዕ ቲዮክራሲ ወይ ብቲዮክራሲያዊ ኣገባብ፣ ብኣምላኻዊ ምሕደራ፣ ብክህነታዊ መንግስቲ ከመይ ድዩ እንተኢልኩም፣ እዚኣ ናይ ለባማት እያ። ከመይ ድዩ? ብቲዮክራሲያዊ ኣገባብ ርእይቶ ከመይ ክኾን ኣለዎ? ብቲዮክራሲያዊ ኣገባብ ሕቶ ምሕታትከ ግቡእኻ እዩ? ከመይ ግን ክኸውን ኣለዎ? በታ ተፈቐዶ ኣስፊሕና ኣብታ ትቕጽል እዋን ክንሪኣ ኢና። ንመን ከም ዘንገስኩም ግን ካብዘን ክልቲኤን ምሕደራ በየናይ ተቐይድኩም ከም ዘለኹም ርእሱ ዝኸኣለ መልሲ ምዃኑ ኣስተብህሉ። እሞ እንተ ደኣ ብዲሞክራሲ ትኸዱ፣ ንማሕበራዊ መራኸቢ ብዙሃን፣ ንሚድያታት ከም ኩሎም ኣህዛብ ዝጥቀሙሉ ዓይነት ኣጠቓቕማ ንጥቀመሉ ኮይንና፣ ሃዋርያ ጳውሎስ እታ ቅብልቲ ግዜ እዚኣ እያ፣ እታ መዓልቲ ምድሓን እዚኣ እያ፣ እታ ቅብልቲ ግዜ እዚኣ እያ፣ እታ መዓልቲ ምድሓን እዚኣ እያ፣ ሕጂ እያ ኢሉ ነጊሩና ኣሎ እሞ፣ ሕጂ ሎሚ ካብ ኣህዛባዊ፣ ካብ ዲሞክራሲያዊ፣ ካብ ብዝመስለካ ዝኽየድ ምምሕደራ ሎሚ ደሓኑ ኢለ እነግር ኣለኹ። ጎይታ ብርኽ ኣብለለይ ንዓኹም። ብቲዮክራሲያዊ ኣገባብ ርእይቶ ከመይ ዓይነት ክኸውን ኣለዎ? እንታይ እዩ ዘማልእ? ሕቶኸ እንታይ እዩ ዘማልእ? ኣብ ዝቕጽል እዋን ክንሪኣ ኢና። ክሳዕ ሽዑ ሰላም ኣምላኽ ብዕዘት ምስ ኩልንትናኹም ብዕዘት ይኹን። ኣሜን።